كما يتغنيو نا اغزابير قدوسان ان قرب غزي طفيكم نيره كما يتخونو لما عندها نا اغزابير ملأخت حزلكم مصيلخو امباركس لما انتي بزعبا منفسا وق زبل تمرتي بقدامايتين جميره نيرمو زيا توسخيتنا تا مالتيا بزعبا منفسا وق كلاتكم كم تفلطوو ابز عالمنا زي وق خمزلو كلاتنا نفلطينا وق مالت اب كلته منغستات زغبر وق خمز خونه كلتا هاجرات كواغا اخلوا تحنتي هاجر ناي غزا رسا وتادرات علوا تحنت هاجر كاخوم لك مالتيو سلازي توق اب كلتا وتادرات نايتن منغستات زغبر وقي مالتيو اذا مدراو زغبر وق باكال نفلطو نسمعو غليوم سبات كماني ابتوق استخافولو سبات كم زلو سبات بزحات سبات كم زلو يحوادنا عرقتنا كم زلو نفلت مالتي كوم لك خام منفساو وقات كاني اما منفساو عالم كاخوم عنت وقالو سلازي ابز منفساو عالم زواغو خمانيو من دحريلنا ناي منافستي وقيو زبحال مالتي امونغو منافستي زغبر وقيو سلازي كملنا دا نحنا سقا لبسنا خلنا مستوى منافست عالم كنو واقع نحريلنا نحنا نفسنا سقا زبحال نقرالنا نفس زبحال نقرالنا منفس زبحال نقرالنا مالتي سلازي منفسنا بتي بخريستوس توهابنا حيل غيرنا مستوى منافست عالم كنو واقع እግዚአብሔር ከፈጥረና ሁሉ አፈጣጥሩን ምንታይ ፈጥረና አብዝ ምድርዚ ገዛአትኹን ከውን ይፈጥረና ግን በኃጢአት ምክንያት እቲ ስልጣን ተወሪሱና ነሩ በክርስቶስ ምክንያት ካኒ እቲ ስልጣን ተመሊሱና ማለት እዩ ስለዚህ አብዝ ምድርዚ ገዛአትና ይዛ ዓለም ከምዝብሎ መጽሐፍ ቅዱስ ገዛአትና ይዛ ዓለም አለው መናፍስቲ ንሰብ የእምሮና ዝሕዙና መጽሐፍ ቅዱስ ከነንብብ ድሕርደይና ምንባብ ዝኸልኡና ክንጽሊ ክንደል ኸለና ምጽላይ ዝኸልኡና መናፍስቲ ዓለም አብዝ ምድሪ አለው ወድሰብ ኣብ ህይወቱ በብዙሕ መከራ በብዙሕ ችግር ይحلፍ እዩ ብዙሕ ግዜ ሰብ ናብ ጎይታ ምስ መጸ ብጎይታ ምስ ኮነ ድሒና ኣለኹ እንዳበለ ኸሎ ህይወተይ ክቅየር እዩ መነባብረይ ክቅየር እዩ እንዳበለ ኣብቲ ሰዓት ግን በብዙሕ ውግእ በብዙሕ መከራ ተحلፍ ይኻ ማለት እዩ እዚ ስለምንታይ ዝኸውን እንደሐሪልና ከምቲ እግዚአብሔር ንእስራኤላውያን ካብ ግብጽ መስውጾም ቶም ናይ መጀመርያ ነትናታቶም ጸጋሪዮም ነትናታቶም ናይ እግዚአብሔር በረኸት ጽባሕ ንጎ ወርሲዮም ኢሎም ዝተስውዎም እንታይ ነይሮም ድሕሪልና ቶም አማለቃውያን ዝበሃሉ ናይ መጀመርያ አንጻሮም ኮይኖም ዝተበጎሱ ማለት እዮም እስራኤላውያን ገና ከይተዳላደሉ ኸለው ንዖም ክዋግዎም ዝጀመሩ ማለት እዮም አማለቃውያን ነይሮም ስለዚ ኣብ መንፈሳዊ ህይወት ካኒ ናብ ጎይታ ምስ መጻኻ ካፍቲ ናይ ጸልማት መንግስቲ ገዲፍካ ሓደ መንግስቲ ገዲፍካ ናብ ሓድሽ መንግስቲ ትመጽእ ዘለኻ ካፍቲ ናይ ጸልማት መንግስቲ ናብቲ ናይ ብርሃን መንግስቲ ትመጽእ ዘለኻ ካፍቲ ናይ ሰይጣን መንግስቲ ናብቲ ናይ ክርስቶስ መንግስቲ ኢና ንመጽእ ኮምስ መጻና ግን እቲ ናይ ቀደም ናይ ሰይጣን ዝነበረ መንግስቲ ናይዚ ምድርዚ አምላኽ ስለዝኾነ ናይዚ ምድርዚ ገዛእ ስለዝኾነ ግን ክሳብ መጨረሻ አይገጥፈናኒ ኩሉ ግዜ ዝዋጋአና ኩሉ ግዜኻ ናብቱ መንግስቲ ክመልሰና ይዝፍትን ስለዚ ኣብ ህይወትና ሓደ ግዜ ክርስቲያን ኮይንካ ክጽልየሎም ማዓንቲ ትብል ጽባሕ ንጎ ተተሲእ ክጽልየ ትብል ብስጋኻ ክጽሊ ትደሊ ግን ንጎ ተሲኻ ክጽልይ ኣይትኽእልኒ ኢኻ እቲ መዓልቲ ከመይ ኢሉ ከም ዝኸደካ ኣይትፈልጥን ኢኻ ሓደ ግዜ ንመዓልቲ ዳር ሕጂ 3 ግዜ ክጽልየልካ ፕላን ትገብር ሓንቲ ከይጸለኻ ሙሉ መዓልቲ ሓሊፉካ ብስራሕ ብኻለ ነገር ቢዚ ኾንካ ተሐልፍ ማለት እዩ መጽሐፍ ቅዱስ ከንብብ ትብል መጽሐፍ ቅዱስ ሒስካ አንብብ ከተብል ምጀመርካ ድቃስ ይመጸካ ወይ ድማ እንዳንበብካዮ ከለኻ ምንም አይርዳእካኒ ተዘንበብካዮ ብዛዕባ ዘንበብካዮ ከማን እንታይ ይሰቢሉ ሓቲትካ ከማኔ ክርዳእካ አይክእልን እዩ ግን ንምንታይ ካሊ መጽሐፍ ከነንብብ ከለና ግን ከም ዘይንኸውን ሕጂ ምሳሌ ናይ ትምህርትና መጽሐፍ ትምጪና ከነንብብ ከለና ከም ዓይነት ሽግራት አይጓንፈናኒ ከም ድላይና ጽኒዕና ከም ድላይና ፈተና ንሐልፍ ነቲ ናይ መጽሐፍ ቅዱስ ሕቶ ሓቲትና ሰብተን ዝበና ፈተና ክንሐልፍ አይንኽእልኒና ከም መጽሐፍ ቅዱስ ጌርና ደጋጊምና ነንብቦ ነገር የለን ግን ኣብ እምሮና ክትሓዝ አይክእልኒ ክንሕዞ አይንኽእልኒና ስለምንታይና ከም ንኸውን እዚ ማለት መንፈሳዊ ውግእ እዩ ምክንያቱ መጽሐፍ ቅዱስ ናይ መንፈስ بمنفس تتعرف مصحف ስለዝኾነ መንፈሳዊ ጽሑፍ ስለዝኾነ በመንፈስ ተዘይበርቲዕኻ እቲ ዘንበብካዮ ነገር ክርዳእካ አይክእልኒ ስለዚ ኩሉ ግዜ ውግእ ይበስሐካ ማለት እዩ ሓደ ግዜ ዝቆርብ ግዜ ሓደ ሰብ ክምስ ክዛረብ ከሎ ንሓደ ሰብ
ወንጌል ሰብ ይخሉ ማለት እዩ ወንጌል ተሰብኽ ምሽ ሽዑ ተሰብ ጎረቤት እዩ ነይሩ ሕጂ መጀመሪያ ጎረቤት ኮይኖም ጽቡቕ ቀራረቡ ነይሮም ጽቡቕ ይቀራረቡ ዳሕራ ጎረቤት ኮይኖም ለነሕዶም ክተሓጋገሱ ጀሚሮም ተሓደብቱ ገዛ ኸይድ ተሓደ ካብ ተሓደ ገዛ ኸይድ ተሓደ ጎረቤቱ ሓደ ነገር ዝጎደሎ መጽ ይዕርየሉ ተሓደ ኸይዱ ሓደ ነገር ዘልዮ ነገር ገብረሉ በቃ ተቀራሪቦም ሽዑ መጨረሻ ዝሓደ ክርስቲያን ስለዝነበረ ሕጂ ዳ መኽሰብ ኮል ወንጌል ክሰብ ኮል ለነገሌሉ ባርከስ ቸርች ኸይድ የሞስ ምሳይዳ ይትኸይድ ሰንበት ገለገሌሉ ዕድሞ ማለት እዩ ምሳዓት ደሞ ኸይድ ይሕራይልዎ ዳሕራይ ግን ታሰንበት ደዊሉ አይተመንንያ ኢልዎ ማለት እዩ ስለዚ አይተመንንያ መስበሎ ብድሕሪ ተሓደ ቤተክርስቲያን ከይዱ ብድሕሪኡ ግን እዚ ሰብ እዚ ክድውለሉ ይፍትን ምሽ ባህሪያቱ ቀይሩሉ ንምንታይ ቤተክርስቲያን ንዓናይ ስለዝብህሎ ማለት እዩ እዚ ሕጂ ኣብ መንጎም ንምንታይ ተፈጢሩ እንድሕሪልና መንፈሳዊ ውጊ እዩ ምክንያቱ ካብቲ ናይ ጸልማት መንግስቲ እቲ ሰብቲ ናብቲ ብርሃን መንግስቲ ክመጽእ ስለዘይደሊ እቲ ጸልማት ዘሎ መንግስቲ ነቲ ሓደ ሰብ ይኣስሮ ማለት እዩ ስለዚ ከምዚ ዓይነት ክመጽእ ከሎ እንታይና ክንገብር ዘለና በቲ እግዚአብሔር ሕጂ ሰብ እዚ እንዳር ሰቅልካ ገዲፍካዮ ሰይጣን ሲዒሩካ ማለት እዩ ስለዚ ናትና ስልጣን እንታይ እዩ በቲ ናይ ክርስቶስ ተዋሃበና ስልጣን ጌርና ግን ተንበርኪኽና ጸሊና ምስ ሰይጣን ተዋጊና ነዚ ሰብ እዚ ግን ከነውጾ ከም ንኽእል ግን ናይ እግዚአብሔር ቃል ይነግረና ይናዓና ዝተዋሃበና ስልጣን ኣለና እቲ ብሕልፊ ዝተዋሃበኩም ስልጣን ይዝብለና ኣብ ኤፌሶን ምዕራፍ 1 ቁጽሪ 20 እቲ ብሕልፊ ዝተዋሃበኩም ስልጣን ናይ እግዚአብሔር ይብለና ሕሉፍ ዝኾነ ስልጣን ንዓና ተዋሂቡና ብክርስቶስ ተዋሃበና እዩ ኣብ ኤፌሶን ምዕራፍ 1 ቁጽሪ 3 እንታይ ይዝብለና እቲ ብመንፈሳዊ ብኩሉ መንፈሳዊ ባረኸት ዝባረኸኩም ይዝብለና ስለዚ ናይ ክርስቶስ ብምዃንና ዝተዋሃበና ስልጣን ኣለና ግን ኩሉ ግዜ ህይወትና ክርስቲያን ኮይንካ ግን ህይወትካ بشجر بمكرة نحلف سلامتاي ازي منفساو وجي كمتنا እግዚአብሔር ቃል ዝብለና ማለት ወገና ምስጋን ምስደምን አይኮነን እንታይ ዳ ምስ ሕልቅነት ናይ ጸልማት ምስ ገዛእት ናይ ጸልማት በኸመይና ክንዋጎም ንኽእል ክልተ ነጥቢ ኣብ ኤፌሶን ምዕራፍ 6 ቁጥሪ 10 ዘሎ ክልተ ሓሳብ ብዛዕቡ ክዛረብ ማለት እዩ ቅድሚኹም ምግባሬ ግን ሓጥ ጸሎት ክጽልየ እግዚአብሔር አምላክ ነመስግነካ ኣለና ጎይታና በመታይናን በኢየሱስ ክርስቶስ ስም ክብር ምስጋና ንዓኻ ይኹን እግዚአብሔር ጎይታና ነመስግነካ ኣለና ነዚ ቃል እዚ ብስተፈላለየ በሚዲያ ዝሰምዑ ወሰባት በዚ ቃል እዚ ክትባረኹም ዝኾነ ዓይነት ናይ ሰይጣን አሰራርሓ ናይ አጋንንት አሰራርሓ በኢየሱስ ክርስቶስ ስም ካብቲ ቤት ትኸልግስ በኢየሱስ ክርስቶስ ስም ጽልያለሁ መንፈስ ቅዱስ ነመስግነካ ኣለና በመንፈስካ ተገልግለና ንልምነካ ኣለና ክብር ምስጋና ንዓኻ ይኹን ሽምካ ይባረኽ በኢየሱስ ክርስቶስ ስም አሜን ስለዚህ ኣብ ኤፌሶን ምዕራፍ 6 ቁጥሪ 10 ከምዚ ዝብል ቃል ኣሎ ብዝተረፈ ሳሕዋተይ ብጎይታን ብጽንዓት ሓይሉን በርትዑ ይብለና ለማ አንተ ቃል እዚ ብጎይታን ብጽንዓት ሓይሉን በርትዑ ብለና ብጎይታ ከመልና ንኽንበርትዕ ንኽእል ብጽንዓት ሓይሉ ከመልና ንኽንበርትዕ ንኽእል ስለዚህ ብጎይታን ብጽንዓት ሓይሉን በርትዑ ዝብል ቃል እንታይ እዩ ተልና ናይ መጀመርያ ስለዚህ ብዝተረፈስ ይሕዋተይ ይብለና ሐዋርያ ጳውሎስ እንታይ ማለት እዩ ብዙሕ ግዜ ከምዚ ዓይነት መልእኽቲ ክመጸካ ከሎ ስለዚህ ብዝተረፈስ ኣሕዋተይ ተይልካ እቲ ውግእቲ ምሳኻ ኮይኑ ዝዋጋእ ማለት እዩ ኣብ ሓደ መንገዲ ዘሎ ኣብ ሓደ መንግስቲ ዘሎ ምሳኻ ኮይኑ ዝዋጋእ እዩ ከምዚ ዓይነት መጠንቀቕታ ከምዚ ዓይነት ኣፍልጦ ዘለዎ ዘጠንቀቐካ ዘሎ ምን ምሳሌ ሓደ ጀነራል ብዙሕ ዓመት ልምዲ ዘለዎ ናይ ውግእ ነቶም ናቱ ወታደራት ክነግሮም ከሎ ደብዳቤ ጽሕፉ ከምዚ ግበሩ በዚ ቦታ ኣጥቅዑ ከም ዝተኸላኸሉ ኢሉ ይነግር ማለት እዩ ካብቲ ናቱ ዘለዎ ኤክስፒሪየንስ ማለት እዩ ስለዚ ሎማ አንተ ኻኒ ብዛዕባ ከመይ ጌርና ኢና ክንከላኸል ንኽእል ንዝብል ሕቶ ብጎይታ ከመይልና ክንጸንዕ ንኽእል ብናይ ጎይታ ሓይሊ ከመይ ጌርና ክንዋጋእ ንኽእል ነዘን ክልተ ሓሳባት እዚአን ብምግባር ኢና ስታይ ንገብር ማለት እዩ ብጎይታን ብጽንዓት ሓይሉን በርትዑ بخلت ነገር ኢና ንብርትዕ ዘለና ብጎይታ ክንብርትዕ ኣለና በቲ ጽንዓት ሓይሉ ጽንዓት ሓይሉ እቲ ብክርስቶስ ዝወሃበና ብዛዕባ ክሳረበ ግን ብጎይታ ምብርትዕ ማለት እንታይ እዩ ስለዚ ብጎይታ በርትዑ ብለና ናይ ክርስቶስ እንድሕር ኮንካ ብጎይታ ዝወሃበካ ሓይል ኣለካ ብጎይታ ዝወሃበካ ስልጣን ኣለካ ስለዚ ኣብ ኤፌሶን ምዕራፍ 1 ቁጽሪ 20 ከምታ አንተ ወይ ተዛረብኮ በቃ حلف زخونا حيلي مستلمات كنواجهلو نخيل حيل لنا سلازي إذا حيل زي حزنا بخرستوس ندحر كوين كاز وهابكا حيليو إفيسون معرف حدا وطرع 10 3 تايز بلنا ناتي
ناي تسفا منفس بلنا بمنفس قدس تحاتمكم يخوم بلنا بمنفس قدس اندحر تحاتمك كم ذا حدا نجر إذا عشاك كايو ولا حدا نجر كرخبك أيكلني مالتيو بمنفس قدس اندحر تحاتمك اندحر ناي كريستوس كوينكا بتناتو منجد تخيط اندحر كوينكا مالتيو ሃይማኖት ስለዘቀየርካ አይኮነን ናይ ክርስቶስ እንዳሕር ኮንካ በትዝብለካ ትእዛዛቱ ትኸይት ኾንካ በትናቱ መንገድ ትኸይት ኾንካ بمنفس قدس تحاتيمك الله خامالتيو بمنفس قدس እንዳሕር ተሓቲምካ ናይ ሰይጣን መንግስት መጽዩ ናይ ጸልማት መንግስት መጽዩ ነቲ ናይ መንፈስ ቅዱስ ኃይሊ ኩስዕሮ ይክልን እዩ ምክንያቱ ብርሃን ኩሉ ግዜ ንጸልማት እንታይ ጎብሮ ይብለና ኣብ ወንጌል ዮሐንስ ምዕራፍ 1 ቁጥር 4 ይስዕሮ ብለና ብርሃን ኩሉ ግዜ ንጸልማት ይስዕሮ እዩ ስለዚህ ብጎይታ በርቱዕ ብናይ ጎይታ ኃይሊ በርቱዕ እዩ ዝብለና ስለዚህ ብናይ ጎይታ ኃይሊ ክንብርታዕ ከም ዘለና ኣብ ህይወትና ንሕልፎ ዝኾነ ዓይነት ሽግርን መከራን ከም ክርስቲያን ብዙሕ ክንሓልፍ ኢና ግን እቲ ናይ መጀመርያ ሐዋርያ ጳውሎስ ዝተዛረቦ እንታይ ይሕዋተይ ይብለና እዚ ውግእ እዚ ውግእ ኣብ ውሽጢ ሓደ ሰባት ኣይኮነን ዝግበር ውግእ ክበሃል ከሎ ተሓደ 20,000 ወታደር ሒዙ መጽእ ተሓደ 30,000 ወታደር ሒዙ መጽእ ተሓደ መሳርያታት ብርቱዕ ናይ ኣሜሪካ ሒዙ መጽእ ተሓደ ናይ ጀርመን መሳርያ ሒዙ ክመጽእ ክእል እዩ ምክንያቱ ብብዝሒ ኣብ መንጎ ብዙሓት ዝግበር ውግእና ንዛረብ ዘለና ስለዚህ ንመንግስቲ ኣምላኽ ወኪልካ እንድሕር እቲ ውግእ ኩሉ ግዜ ኣብ ክልተ መንግስታት ዝግበር ውግእ እዩ ኣብ መንግስቲ ናይ ጸልማትን ኣብ መንግስቲ ናይ ብርሃንን ኣብ መንግስቲ ሰማያትን ኣብቲ ናይ መንግስቲ ናይ ሰይጣንን ዝውክሉ ክልተ ሓይልታት ዝዋግእዎ ውግእ እዩ ስለዚህ እዚ ውግእ እዚ እንድሕር ከምዚ ዓይነት ውግእ ኣሎ ኮይኑ ነቲ ናይ ጸልማት መንግስቲ ዝዋግኡ ኦልሬዲ ናይዚ ዓለም ገዛእ ስለዝኾነ ኣብዛ ዓለም ገዛእቲ ተዋጋእት ኣለዎ ሰይጣን ነቲ ናይ እግዚአብሔር መንግስቲ ግን ተዋጋኣይ መን እዩ ናቱ ስለዚህ ንዑኻ እቲ ብክርስቶስ ዝደሓነ ሰብ ይዝዋጋእ ስለዚህ እቲ ብክርስቶስ ዝደሓነ ሰብ እንታይ ይኸውን ዘለዎ እንድሕሪልና ክሓብር እዩ ዘለዎ ብሕብረት ኢኻ ትዋጋእ ትኽእል ሓንቲ ሃገር ወታደራታ ነንሕዶም ዝዋግኡ እንድሕር ኮይኖም ክትስዕር ኣይትኽእልን ምክንያቱ እቶም ሓደ ጸላእትካ ብድሕሪት መጽኦም ካብ መሊሶም ካብ ክስዕርዎም እዮም ማለት እዩ ሃገር ግን ክትሓብር ኣለዋ ክትስዕር እንድሕር ኮይና ስለዚህ ናትና መጽዋዕትና ኻኒ ከም ናይ ክርስቶስ ሰዓብቲ እንታይ እዩ ተይልና ኩላትና ሓቢርና ንሓደ መንግስቲ ወኪልና ምስ ሓደ መንግስቲ ክንዋጋእ እዩ ቀንዲ መጽዋዕትና ቤተክርስቲያን ምስ ቤተክርስቲያን ኣገልጋሊ ምስ ኣገልጋሊ ባእሲ ሕንፍሽፍሽ ዘይምስምማዕ ኣብ ሰዓት እዚ ኣብ ኩሉ ቤተክርስቲያናት ኮም ኢኻ ትሰምዕ ንምንታይ ከምኡ ኮይኑ እንድሕሪልና ግን መንፈሳዊ ውግእ እዩ ስጋዊ ውግእ ኣይኮነን መንፈሳዊ ውግእና ኣብቲ ቤተክርስቲያን ዝግበር ዝኾነ ይኹን ነገር ብዙሕ ሰብ ቤተክርስቲያን ዝመጽእ ሰብ ሓደ መልእኽቲ ክዝረብ ከሎ ሓደ ኣገልጋሊ ክዛረብ ከሎ ክምህሮ ከሎ 40 ሰብ ተሎ 40 ሰብ ዝተፈላለዩ ዓይነት ትርጉም እዮም ዝብዎ ገሊኦም ብጽቡቕ ዝወስድዎ ኣሎ ገሊኦም ብሕማቕ ዝወስድዎ ኣሎ ስለዚ መንፈሳዊ ውግእ ዝበሃል ነገር ኣሎ ብኸምኡ ኣብ ሓደ ቤተክርስቲያን ኬትካ ብዙሕ ሽግራት ትርኢ ኣገልጋሊ ኮይኑ ብዙሕ ሽግር ትርኢ ኣብ ኤፌሶን ምዕራፍ ኣብ ሮሜ 14:17 ናይ እግዚአብሔር መንግስቲ ይብለና ናይ ጽድቂ ናይ ሰላም ናይ ፍቕሪ ናይ ሓጎስ መንግስቲ እዩ ዝብለና ክርስቲያን ትኾንካ ብጽድቂ ብፍቕሪ ብሓጎስ ኢኻ ክትፍለጥ ዘለካ ብሰላም ኢኻ ክትፍለጥ ዘለካ ግን ክርስቲያን ምስ ኮንካ ናብ ጎይታ ምስ መጽኻ ኸኣኒ ሰላም የብልካን ሓጎስ የብልካን ፍቕሪ የብልካን ብጽድቂ ኸ ኣይትነብረን ኢኻ ግን ብጎይታ ድሒንካ ትበሃል ክርስቲያን ትበሃል ቤተክርስቲያን ጥራሕ ኢኻ ትቕይር ኣድራሻ ጥራሕ ኢኻ ትቕይር እምበር ኣብቲ ናይ ቀደም ህይወትካ ኢኻ ዘለኻ ገሊኡ ሰብ መስተ ጠጠው የብል ማለት እዩ መስተ ጠጠው ስለዘበለ ኩል ነገር ገዲፉሎ ክርስቲያን ኮይኑሎ ማለት እዩ ቀደም ድራግ ዝወስድ ነበረ ሽጋራ ዝሰትሰብ ነበረ እንድሕር ጠጠው ኣቢልካ እሱ ምግባ ጠጠው ምባል ጽቡቕ እንዲሁ ግን እሱ ይኮነን ዘዝደቐካ ናይ ክርስቶስ ምዃን ማለት ሽጋራ ጠጠው ምባል መስተ ጠጠው ምባል ማለት ኣይኮነን ኣብ ኤፌሶን ምዕራፍ ኣብ ገላትያ ምዕራፍ 5 ካብ ቁጥሪ 19 እንድሕር ጀሚርና አንቢብናዮም 17 ናይ ስጋ ፍረታት ዝበሃሉ ኣለዉ 9 ኻ ናይ መንፈስ ፍረታት ዝበሃሉ ኣለዉ ወዲ ሰብ ካብቶም ፍረታት እትዮም ዓይኖት እዮም ኣባኻ ዘለዉ እቶም ፍረታት እዮም ማንነትካ ዝነግሩኻ ካብቶም 9 ፍረ ክንዲ ኣለዉ ባኻ ካብቶም 17 ፍረ ክንዲ ኣለዉ ባና ንሱ ማንነትና ዝነግረና ናይ ክርስቶስ ምዃንና ብመንፈስ ንማላለስን ብስጋ ንማላለስን ክንፈልጥ ኣብ ገላትያ ምዕራፍ 5 ካብ 19 ዘሎና ንንብብ ዘለና ስለዚ ከመይ ጌርናና ብሕብረት ክንዋጋእ ንኽእል ክንሓብር ተኾይንና ሓቢርና ጥራሕና ክንዋጋእ ንኽእል ነዚ መንፈሳዊ ውግእ እዚ
صلاينا كنسعرو نخيل تفالالينا بتخريستيان حنتي نايتو خستو بتخريستيان اندابلكا تفالالي خازي كونه حبيرنا كمي غيرنا اينا خنواغا نخيل حبيرنا طرحنا خنواغو نخيل تفالالينا كل غزي سعراتنا تحدا تشرش بينو كواغا يكلني سعوري ولا اخيدو ان احنا نفعاتنا نحنا برتعاتنا خيل خيلي غنا اخيدكا زتسعره كريستيان طرحا تركب ابتا حدا تشرش تخيل مش زتسعره كريستيان يقاتركب كل سب زغودولو ነገር ጥራይ በተክርስቲያን ዝመጽሎሚ حميمو يمص سراح سينو يمص استشجره يمص او خيدو قال سميعو حدا نبي صلي الله يبل نت حدا صلي الله يتبل ነገራት ካይፍታح بكل بشجري خا تحلف نمنتاي نسخا تصلي ايتخلنيخا نسخا تواغا ايتخلنيخا سبك واغا الكا خا تدل مالتي چرچ قتكيت كلا خنا حدا باستر صلي الله تيلكايو እሱ ጥራሕ አይኮነን ክጽል ዘሎ እሱ ጥራሕ አይኮነን ክዋጋ ዘሎ ንስኻ ባዕልኻ ትዋጋ ኣለካ መጽዋዕታና ኩላትና ናይ ገዛ ርእስና ውግእ ናይ ቤትና ውግእ ክንዋጋ ከም ዘለና ተጸውዕና ቤትና ንሕና ነጻ ከይገበርና ንኻልእ ሰብ ነጻ ክትገብር ኣይትኽእልኒኻ ኣገልጋሊ ናይ እግዚአብሔር ኮይንካ መጀመርያ ቤትካን ሓዳርካን ደቅኻን ነጻ ከይገበርካ ንጎረቤትካ ኸትካ ክትጽልየሎም ኣይትኽእልኒኻ ቤትካ ዘይዕረኻ ቤተክርስቲያን ክሰርሕ ኣይትኽእልኒኻ ተዓሪ ኣይትኽእልኒኻ مجمرة حذرك بيتك دقخا مش تعري شعيخا خالو السبات كتعدم تخيل مالتي سلازي ازو وقئزي زرق زفلي كونن عليت زفلي كونن كلاتنا بخريستوس عليتنا حريو ناي كريستوس هنا قويتانا إيسوسيو قويتانا إيسوسيو السيو أملاخنا السينا نأمن ناي بيت كريستيان رئيسين السيو ناي بيت كريستيان رئيس زبال كال نقر يبلنا كالي بسترفة كل سبقن حريو أمنا إكزابير من قسط مالتي كلاتنا تحابيرنا كمي غيرنا تحاده اذا ايد زخون تحاده خازا صقاميت زيا ايد زخون مالتي تحاده افنጫ خون تحاده عين خون كم تاوارا باولس اب قدامي قرنطس بلنا مالتي ስለዚህ كميلنا اينا حابيرنا خنواغا نقل تزي تبع حابيرنا ግን كنواغا خم زي نخل ናይ እግዚአብሔር መንግስቲ ይነግረና ማለት ሐዋርያ ጳውሎስ ይመዕደና ማለት ስለዚህ ህብረት ከም ዘድለና በዘይ ህብረት ዋልሓንቲ ነገር ክንገብር ከም ዘይ ንኽእል ናይ እግዚአብሔር ቃል ዝብለና ማለት ስለዚህ بأب قويتا كنتصنع خمسة لنا أب قويتا مصنع مالت يتحايلو مصنع مالت يتزب لنا قال نتزب لنا قال نتب قويتا زعززنا قال نسو تعززنا بتتزازو بتمنقدو نحن نخيط كوينا بقويتا تصنعنا لنا مالتنا أبي أقوى 4 شوعاتن تايزب لنا نقويتا تجوزو بلنا نكتابير تجوزو نسيطان كان تايغورو بلنا تقاومومو كاباهم كرحق يبلنا سلازي سيطان زبال ነገር ከም ዘሎ ክንቃወሞ ዝግባአና ነገር ከም ዘሎ ግን መጽሐፍ ቅዱስ ይነግረናል አለው ማለት ነው ስለዚህ አብ ህይወትና አብ ማዕልታዊ ህይወትና ማንነትና ክንቀይር አለና ብጎይታ ምብርታዕ ማለት ብቃል ይኹን ክንብርታዕ አለና ብጸሎት ክንብርታዕ አለና ማዕልታዊ ርክምና ዘለና ምስ እግዚአብሔር ከነበርታዕ ከም ዘለና نمعلت خندق زي خمس اللي علنا نمعلت 3 غزي نبلع امونغو ولا شحن ستي قال نبلع بسقا مالتي نسقا نمغبالنا هو مغيرنا نمنفسنا خندق زي نمغبانا معلتي سلازي نمنفسنا بزمغبنايا انا منفسنا زعبي نسقانا بزمغبنايا سقانا عبي نمعلت 4 غزي تبلع تخونكا لا تنفع خندا جفكا خاتخيت منفسك اخوم يلكعي اندحر سقاها بزح تيتبلع خوينكا which is ጾም ለካ ማለት እዩ ዳር ትጾም ኮይንካ ሞር አብና እግዚአብሔር ቃል ተብዝሕ ኾንካ ብጎይታ ጸኒዕኻ ኣለኻ ማለት እዩ መንፈስካ ዓቢ ኣሎ ማለት እዩ መንፈስካ ተዓቢ ሽዑ ንዝኾነ ኢኻ ክስዕሮ ትኽእል ማለት እዩ ብኾሚ ኢኻ መጽሓፍ ቅዱስ ከተንብብ ከለኻ ክትጽሊ ተበልካ ክትምርከኽ ዘይትኽእል ምክንያቱ መንፈሳዊ ውግእ ስለ ዘለና ማለት እዩ ስለዚህ ሕብረትና ብጣዕሚ አድላይ ከም ዝኾነ እዩ ናይ መጀመርያ ነጥበይ ማለት እዩ ስለዚህ ሕብረት ከም ዘለና ተኻልእ ሓሳብ ካኒ preparation በሃል ብናይ እንግሊሽ ታይ ዝበሃል ምቅርራብ ምድላው ዝበሃል ነገር ኣሎ preparation የድለካ ክትዋጋእ ከለኻ ዝኾነ ሰብ ዝኾነት ሃገር ሱቕ ላይ ኮነትና ውግእ ተኣቱ ክትዋጋእ ከላ ሓይሊ ናይቲ ጸላኢ እንታይ ዓይነት ሓይሊ ዘሎ እንታይ ዓይነት መሳርያ ይዝጥቀም ኣብ ጎቦ እንዳሕር ኮይኑ ትውግእ ናብቲ ጎቦ ትዲብ ታንክ የለን ስለዚህ ናብቲ ብታንክ ዝኾነ ዓይነት ውግእ ናብቲ ጎቦ ኸይዶም ታንክ ዲቦ ስለዚህ ትኽእል ኣብ ጎቦ እንዳሕር ኮይኑ ትውግእ እንታይ ዓይነት ስትራቴጂ ክትጥቀሙ ከም ዘለዎም ዝተፈለየ ዓይነት ስትራቴጂያ ተውፅእ ኣብቲ ውግእ ኸውን ከምኡ ልክዕ ከኣኒ ኣብ ባሕሪ እንዳሕር ኮይኑ ትውግእ ታንክ ሒዝካ ባሕሪ ክትካ ትዋጋእ ይትኽእል ዲኻ
كلا عن استراتيجي توصل مالتيها إذا ناي سيطان وقناتنا خاني إذا منفسها وق إذا خاني استراتيجي يدليو بلان يدليو كم يجي كان دعت واقي خات سعر سؤال كاكم كان تسألي خات توصل تخل تواقع تخل أنت عنت حيلي زو ما تكازولنا بخا إذا حيل أنت عنت حيلي أنت عنت حيل اللو أنت عنت برتع اللو بقللو قوات زخل منفس ديو حجين مثالي كمتي أب كوتانا يسكوسوس ذاك ماذا أمرتو سلطان هيبو أجانن تخوتو زموت سب كتسو كل عنا سلطانات هيبوهم أو إنجيل ماتيوس المجمع مراجزه كلهم كلون ري أب ساعتتي بزحت أجانن توتيهم بزحنا جر فويسهم كملوا سو كلون ريهم مالتنا جن أو إنجيل ماتيوس معرف أسر شو عتقنا نبب كلنا كوتانا يسكتهم ذاك ماذا أمرتو نستو السنة زحمة مسبت اليوم ولون حدا قلعة كفوا سايكالن دحراي ግን ሰብአይ ጎይታና ኢየሱስ ክርስቶስ ተጸቢዎ ማለት እዩ ጎይታና ኢየሱስ ክርስቶስ ምስመፀ دحراي ጸልየለይ ዞም ደቂ መዛሙርትኻ ጸልዮምሉስ ኣይተፈወሰን ኢልዎም ማለት እዩ ሽዑ ጎይታና ኢየሱስ ክርስቶስ ብደቂ መዛሙርቱ ብጣዕሚ ሓዚሩ ማለት እዩ ምስ ጸልየሎም ሽዑ ጎይታ ስለምንታይ ንሕና ጸሊናሉ ዘይወፀ ዝመንፈስ ኢሎም ስሓተትዎ ከምዛ ዓይነት መንፈስ ብጸሎትን بصومن بصلوتن يزوص إلوهم مالتيو سلازي أبت ساعات تدق مزامورتو صومن صلوتن أيجورون نيرو مالتيو أيتزجاجون نيرو مالتيو كم تناي قدم سقولهم داس اللي يزوج صوم زنوبرو أجانن تخمي يمثلوهم نيرو سلازي كم زعنت أجانن تلو أما ركوس معرف حميش تقطر حاده قلتنا يسكرتوس نبجرجيسون زبحال بوتان مسكرة أوز رخوا منافستي مقابر كيف ترفه فنكيلهم زوج منافستي كم زنوبري نقرنا إذا منفس زي نتهاجر برخز زحازة نتهاجر زعسرة منفس نيرو قلت أنا إسكروستوس نفتا جرجيسون تبهال بوتا مساعات وجن إتمنفس ناومتيو ودداويت انت هتكبرنا وانا متيخا نمنتين هبز متيخا خبلو خلو قلت أنا نفتي مسحاسماتات نبعتهم سددني خبلو خلو نبعتهم قلت أنا إسكروستوس كدربيو خلو نرئي مالتينا إذا حيل زي لقيون زبال حيل سلازخونه ما قويتنا يسوع كريستوس أب قويتنا يسوع كريستوس زنبر حيلي يخوت أزخر نيرو مالتيو سلازي منافس العالم درجة خمسة اللوم حيل خمسة اللوم ينقرناي بخوملك خاني بتك زابير ذهبك كاتسجع سؤال كه زخون سب نحدا أجاننتي تسألي خوت يخلي مالتها يكونن ونياتو مزج جاوز بحال نقر لكايو حيل خاخ تفلت علىك ناتك درجة أمتى مخانو تفلت علىك فمعجي أب هذا فيديو زرا أخوه أب كينيا حدا أقل نيرو نوزحت أجاننتي بموسى يتشرش ناتو زفلت نيرو تحرى حدا أجاننتي حنتو قالت مسألة لا تمنفس يزارب يجمر مالتيو دحرى انت يقبر سخان ازناتنا منقستي بوزح تربشنا لها سلازي دحر كم دايقر كان عخا أقرخا نسبرك كاينا قليلهم يتنققوا تمنفس مالتيو شعتو سواي تودس تباستر سحقو يسحقو نيرو منياتو بوزحت أجاننتي زوج نيرو تباستر دحرى يقن نتبحيتو كاب عرات متساسي انو تي باستر مالتي دحراي اتس باستر بمريت فحق نابله يوز خيد نيرو مريت فحق نابله خيد نيرو حجي كما يغيرو خمز خون خل دا اغلغالنا اغزابير انديو كما حجي اغاننت زوت زنبر انديو كما يغير دا خون خل كنبل نخيدنا ግን እቲ ደረጃ ናይቲ መንፈስ መጽይዎ ዝነበረ እሱ ዝخلو ይነበረን እሱ ግን ታይ መሲልዎ ነይሩ ኩል ነገር كوت خليلو እንዲያውም እንዳተመካህ እንዳሰሐቀዩ አውጪው የሉ ነት መንፈስ ማለት እዩ ዳህራይ ግን ንጽባሒቱ እግሩ መኻሲዩንስ ፓስተር ማለት እዩ ካብ ኬንያ ንናይጄሪያ ኸይዱ ኣብ ቲቪ ጆሹዋ ኸይዱ ቲቪ ጆሹዋ ጸሊሉ ከም ስርዓት አቡ ደሊቨር ኮይኑ ተኺሉ እግሩ ተጠውይሉ ማለት እዩ ሽዑ ቲቪ ጆሹዋ ንስኻ መምህር አገልጋሊ ፓስተር ይኻምበር አጋነንተ ከተውጻይ ትኽልኒኻ እግዚአብሔር بخوم يكونن صويعك تطنقق يلو نغيرو ማለት እዩ ስለዚ ሓደ ሰብ ከይዱ ሰይሉ خواጋ ይሉ እንድሕር ከይዱ ወታደር ግን አይኮነን በሽም ናይታ ወደ ሃገር ስለዝኾነ ከይዱ በትርሕ ይዙ خواጋ የተበለ ክስዕር አይከልኒ ስለዚ ምቅርራብ ድለናዩ ትንገብሮ ምቅርራብ ካንተ ዓይነት ምቅርራብ ከሆነ ኣለዎ መንፈሳዊ ምቅርራብ ብጾምን ብጸሎትን ክንብርታ ኣለና ዝኾነ አጋንንት በገዛና እንድሕራልና ኣብ ቤተሰብና ኣሎ ኣብ ደቅና ነንሕድና ምስማዕ እንድሕር ዝገብር ኮይኑ ኣብ ገዛኻ ኣብ ሓዳርካ ሽግር ዘምጣልካ ተኮይኑ መንፈሳዊ ውግእ ምዃኑ ንፈልጥ ኣለና ውግእና ምስ ደምን ምስ ስጋን ኣይኮነን ይዝብለና ናይ እግዚአብሔር ቃል ሓደ ሰብ ሕማቅ ገብረካ ከሎ
بسقاو نجار يكونن كندريو زلنا بمنفساو نجارينا كندريو زلنا بزح سبب هيوتك حماق نجاري جبركايو جن اتبدعري زولو منفسي خاطريو زلكا نتسب حماق زغبرو زولو حماق نخجبر زولو ات منفس بدحري زولو امبر اتسب يكونن سلازي اغزابير بزخرد عنا بحبرت صلينا نزخونه يكون نجر منفساو وجي خنواغا خمزلنا نزخونه حبرت داغبرنا اب هاجرنا زفرس منفس الله نعون داصلنا نت منفس كنفرس كلاتنا خوينا تسامامعنا بحبرت راح يزخون زي بحبرت راح نخنواغا نخل تفعلالي خازخون نجر يلن بتخرستيان نايكوستو تحدى بتخرستيان نايكوستو ندابل كتفعلالي ايكونيو منفساو وج زبحال نجر علنا كلاتنا رئسنا اي بتخرستيان غويتانا يسوع كريستوس تحدى خاب تحدى اي بلصنيو كلاتنا حتى حدينا سلازي نالوم ما انت ملختي بحبرت غيرنا اب غويتا صنعنا كتواغينا يزخونه اب هاجرنا زمص زلو شغرات يكون مكرا بصلوت غيرنا كنسعر كم نخل منصحف قدوس ينغرنا ايو منياتو للحلف زخونه حيل تواهيبنا يزبلنا اغزابير قال كمتي ابي فيسون معرف حاجه قطر 10 زبلنا نتي حلف زلو حيلي ابانا زحدره يزبلنا حلف زلو حيلي ابانا حديرلنا له بخريستوس نتن غويتانا يسوع كريستوس زتسو ابروميشن مونت نتن غويتانا يسوع كريستوس كامو زتسو حيلي ناي منفس قدوس حيلي ابخاتكم الله يبلنا نزا حيلي حزدنا ننقسقس سلازي እግዚአብሔር ይባርኩም ስለዛ መልእክት እዚኣ ምውግእና መንፈሳዊ ውግእ ዝበሃል ነገር ከም ዘሎ አቤትና ኣብ ዝኾነ ይኹን ነገር ውግእ ክመፀና ከሎ ብመንፈስ ክንሪኦ ንዝኾነ ይኹን ነገር ኣብ ደቅና ሽግር ክመጽእ ከሎ ኣብ ገዛ ቆልዑ ምስማዕ ካብኢኻ ከለዉ መንፈሳዊ ውግእ እዩ ሰብኣይን ሰበይትን ኣብ መንጎኻ ዘይምስምማዕ እንድሕር ቁሩብ ሕልኽለኻ ተፈጢሩ መንፈሳዊ ውግእ ምዃኑ ፍለጥዎ ሐዋርያ ጳውሎስ ክጽሕፈልና ከሎ ኤፌሶን ክጽሕፎ ከሎ كم معرف حدا كسب معرف سلسته نعنا استجبرلنا نجاريو زولنا كل نجار نعنا استجبرلنا هب قطر حدا معرف حدا قطر سلسته منفس بكل منفسه وبركه زبارخكم لنا كم تعمتوا يزبولكم معرف حدا قطر 10 سلسته بمنفس قدس تحاتمكم يخم لنا منفسه وبركه زبارخكم لنا كم تعمتوا يزبولكم معرف حدا قطر 10 سلسته بمنفس قدس تحاتمكم يخم لنا اب قطر خلته معرف كلته قطر حرقت كيت كلخا كابت ناي صلمات هغزازا كابت ناي صلمات غزايكم زنبره نافت برهان مصيخم بلنا بخريستوس اب قطر خلته معرف كلته قطر 6 بخريستوس حدا خم زخونا اب እግዚአብሔር حدا عينت ቦታ خم توهبنا ينغرنا تعرف معرف 3 خزارب كله اب قطر 3 معرف 3 قطر 10 نبت كريستيان توهب حيل خم زلو نازم مواجه زخونه حيل خمس توهبنا ينغرنا اب قطري معرف 3 قطر 10 كابتن احنا نصبيون العلي كابتن احنا زحتتنا يون العلي كابو حلف زخونه بركت حيلي زلنا يو نجر كجبرلنا خمس خلق እግዚአብሔር ينغرنا مالتي اذي نحنا ولا حنت نجر زي نغبرو ጎይታና ኢየሱስ ክርስቶስ ዝገብረልና እግዚአብሔር ዝገብረልና ነገር እዩ ካብ معرف 4 ጀሚሩ ግን نحنا نغبرو ነገር እዩ ዝነግረና ክርስቲያን ዝኾነ በክርስቶስ ዝደሓነ ዝገብሮ ነገር እዩ ዝነግረና ኣብ ኤፌሶን 4 ቁጥር 1 ነቲ ተጸዋዕኹምሉ ጽዋዓ ብቑዓት ኮይንኩም ክትርከቡ ይብለና ስለዚ ኤፌሶን ክጅምር ከሎ ምዕራፍ 4 እቲ ንሕና ንገብሮ ነገራት እዩ ዝነግረና ማለት እዩ ብድሕሪኡ ቤተክርስቲያን እንታያ ከመይ ክትመሓደር ኣለዋ ብሃዋርያ ብነቢ ብወንጌላዊ ብፓስተር ብመምህር ክትመሓደር ከም ዘለዋ ይነግረና ማለት እዩ ካብኡ ታሕቲ ክንወርድ ከለና كمل لخن كايدا لنا كم تنا قدم تنا ارغيت ماننتكم قنطيتكم بلنا كم تعلماوان زخدوو ايتخيدو بلنا بتعلماوان زختلو منقد ايتكتلو كاو وصيكم بخريستوس دحينكم እንደገና ተመለስኩም ነቶም ዓለማውያን አይትምሰሉ እሳቶም ዝገብሩ አይትግበሩ ንሳቶም ተሐስቡ አይትሕሰቡ ምክንያቱ ምስአቶም እንዳሕር ትኸዱ ኮንኩም እቲ ሰይጣን ناتو نبرت توسط ስለዘለኻ ሰይጣን ንብረቱ ደልዩ ገዛኻ ዝመጽ ባእሲ ቅንኢ ከምታ ዓይነት ነገራት እንድሕር ኣለካ ናይ ሰይጣን ንብረት ኣብ ውሽጥኻ ቀሚጥካ ኣለኻ ማለት እዩ ሰይጣን ከዓ ንብረቱ ደልዩ ዝወስድ ምክንያቱ ማዕጾ ተኸፊትካሉ ንሰይጣን ሕጋዊ ዝኾነ ላይሰንስ ኣለዎ ኣባና መጽኡ ድላይ ንኽገብረና ንሕና እቲ ሌጋል ዝኾነ ራይት ንሰይጣን ንባልና መሰል ንህቦ ኣለና ሕጋዊ ዝኾነ መሰል ንህቦ ኣለና ናይ ሰይጣን ንብረት ተወሲድና ቅንኢ
باسي إذا عنت نجارات ندحر نجبر كوينا نسيتان حجاو نبرت يمني علينا بدحري أبانا وشتاتي أنجرجر يزبل الناس سيتان that's why يزخونا خريستيان بشكل بمكر هذا علف كأو هوالا باولوس كزارب كل معرف حمشته بزعبة ثلاث عنت relationship نجرنا بزعبة دقي مس بيتسوبهم زلهم ركبات نجرنا أب ساعات زي دقن بيتسابن كنديش جرات الله عندنا سبعين سبيتن أمونغو سبعين سبيتن زخون ركبات نجرنا أمونغو سب حدار كندي بأسن كنديش جرن جبر أب كريستيانات مالتي حج عندنا خا أمونغو سرعتنيان أسرحن زجبركا أبي فيسون معرف شديش تخجمر كله خاني ينجرنا مالتي معرف شديش تفيسون كجمر كله بزعبة ناي ولادن بيتسابن ولادن زلهم ركبات تحرك سرعتنيان أسرحين كتنققنا تانيحو أما جرشا بزترفس يروشعو نام منفسها وق يأتوا أبي فيسون شديشته معرف شديشته وطلعت ستجميرو مالتي سلازي نزغلو بلا على صحيف وزلو شجرات نخي مالا نخي كون زغبرو انتاي مالتيوم توم منفسها وشجراتيوم منفساوي طورنا زبالي سلازي كابز خنوص نزي بسغا زخونه ነገር ክንዋጋ ከምዘ ንኽእል وجينا منفساوس كم زخونه أبجزانا بحضرنا زخونه شجر كمات زخولو أبدكنا زخونه شجر كمات زخولو تنبركخنا نتي منفس أبتجزا مات يزولو نعوخ نقطقطو خمزلنا نعوخ نحرمو خمزلنا نجاراتنا خسرونا خلوو بحدا بوتا خيدو يصلي لي كستو تصلي لي زي كونه بعلنا ندصلنا بتستوابنا حيله اميننا نتي أبجزانا زعجر جزولو سيطان منافستي كنواغوم كمن نخእል نكذابير قال أبزي نكرنا مالتيو سلازي نالو ما أنت ملختي زي أنيرا أبزودي اللهو زمت زلوا صومنات تخاطاتالي ناي كمي جرنا خنواجع خمزلنا أبز ساعات زي بزعبة مصحف قدوس بزح نجاري نبابي بزح نجاري بحالي بزح أنا سبكتات هالو جن بزعبة منفسها وجن تزعبي نجار الدخيمون نازلوا نهزبين بتخرستيان أتكي موازلوا منفسها وج سلازو خانة بزح فوكسي عم منفسها وج خجبري مالتيو كابز بسترفه بحساب يخون بسألات كله تحابروني بشم جزابير حتى كم الله زخونا حسابات لكم زخونا استيعات اندحرار رئيت لكم اب ايميل اللي بتاعتنا قمطه بزي ايميل غيركم لا اخولنا كابز بسترفه حطت لكم وزخونا عينت نجارات او تصحفوا لنا تخليكم سبسكرايب جبروا شير جبروا كابز بسترفه እግዚአብሔር ባርኩኩም ዘበንኩም ይባረክ በጎይታ በኢየሱስ ክርስቶስም ተባረኩ ብለኩም አለሁ ሰላም ቀኒው ክሳብ አብታት መዘላ ቪዲዮ ንራኸም ማለት እዩ ተሐንቀኒው